ميزن وقريشن مدايم كونات أبايد مدايم كونات أبايد بلو أزير ما مرباشي بلوغ التاريخ لداقم بلو تعبر وقادم بلو عقل كالواطن بلو قبيل قطشن تحت اللفاطن ميزن وقريشن مدايم كونات أبايد مدايم كونات أبايد بلو أزير ما مرباشي مدايم كونات أبايد بلو أزير ما مرباشي مدايم كونات أبايد بلو أزير ما مرباشي تحت اللفاطن ميزن وقريشن مدايم كونات أبايد እዛ አገር የሆነ ያለው ነገር ይሄ ጦርነቶች ካልቆሙ ሩዋንዳን የሚያስንቅ ሲሪያን የሚያስንቅ በጣም አስጠሊ ዘግናኝ የሆነ እልቂት እየመጣ ነው። nobody will win አማራ አይሸነፍም፣ ኦሮሞ አይሸነፍም፣ ትግራይ አይሸነፍም. it's a lose war. Syria was one of the fastest growing country in the Middle East. ዛሬ በእኛ ከተሞች ስትሪት ላይ ይለምናሉ። ኤርትራና ንጽፍ መድረኩም ማለት ከመይ ቀልብ ቃል ያዘ ወላ ብርግ ትግራይ አቲ ሀዘ ወጥ ቃል ኤርትራና ንጽፍ መድረኩም ማለት ከመይ ቀልብ ቃል ያዘ ወላ ብርግና ሐመዱ ወላ ገለተና በትግራይ አቲ በኢትዮጵያ አቲ ሀዘ ወጥ ቃል ስለ ህዝብ ኤርትራ የለም ታይላለ ሁርዲ ليش أنا مش بيجي خزارة في رمضان عاد مدرس التجربة التي غاي يكون هزبير تاخذ الحناش تجارو كمان نوع على الناس نقول حنا يطار عم قاري بوليتيكا يزار كذا نبعلم تكنيك على المغرب يمسنا أبي توبي أزقدر ناي بوليتيكا شرمتنا بجي أنا أبو دايرترا أبو دايرترا مالك أبو دايرترا no compromise كومي ما تكلي كومي so of course حجران زبرقيت نحمد اوكي انا كان على السنه خين برقن ابجات تبرو قال سيز بيرترا ኢትዮጵያውያን ተጋሩ ገለ ህዝብ ኤርትራ እታ ጻዕርና እታ ሐቅ እታ ሰላምና እታ ጻዕርና እታ ሐቅና ንኸዘናብል ድመጽእ ዘሎ ብየማን ብጸጋም ዝቀላቀል ንኽስዕር ተኾይኑ መንእሰይና ሃይማኖቱን ጸንዓቱን ናይ ሃገሩን ናይ ህዝቡን ክሕዛለሁ ኣደ ዘይብሉ ዘኽታሚ ሃገር ዘይብሉ ኸንታይ ተጓሒፉ ማለት እዩ ኣብ ካልእ ሃገር ከድና ንሕና ገንዘብ ካብ ናይ ኤርትራ ዝበዝሕ ሒዝና ንኤርትራ እንድሕር ዘይሓዝና እንታይ ክገብረና ጠፊእና ኢና ሓንቲ ክንገብር ኣይንኽእልን ኢና ቅርሺ ሒዝካ ናቕፋ ናብ ሃገርካ ክትህሉ ከለኻ ኩርዓት ኣለካ ሓበና ኣለካ ዝወደቐ ተልዕል ዝነቐፀ ተጠልል ወፊርካ ተኣቲ ክሳትካ ኣቕኒዕካ እዚ ኩሉ ዝዓረበ መንእሰይ ካብ ሓደ ገዛ ሓሙሽተ ሰብ ዝተሰውኡ ኣለውና ኣብ ዳግማይን ኣብ ቀዳማይን ፀሚኡ ከሎ ጠሚኡ ከሎ ፀሚኣ ከላ ጠሚያ ከላ ዝተሰውኡ ደቅናን ኣሕዋትናን እንድሕር ደይ ንዝክር ኮይና ናይ ሕጂ ጥራሕ ኣበይ ክንበፅሕ ኢልና ኢና ንጎይ ዘለና سلام تغطاتنا الشانل كما يكنيهم كما تخونوا السنة كتكوننا وتر من يوتيو أتقداي بقداي كيف حرز جمرة جينا تعرستن تزعبان إن قد عليه خير له حركة هبتيني ما بقاست زنا أجندنا بحري بكابز جمرو تكونتات استفاد عليه ملك أن حزيز خيزلو بتحدي أبو شتاو بوليتيكا إيرترا إثيوبيا كم نوح يدوم كتوس أنا ما بفلاي بتمنجد دم بتقاومه زبهال حجرما نتي حدا قال زبهال بريد محمد جونز زبهال زنبري أبتقرايناتنا أبتقراي عدقرات مدبر عقيمنا علنا بمبال كزارة بجميرة مالو بتحدد ما نعنازو كل يكونون كم زتري واتس أنا حكم جل عبالاتنا يتبريد محمد جونز زبهال دما أنا تايلني رام مجمريا إذا كنا تاتزي إذا أبانك الوزلا أجندا نيرتراوين حدا بقليلو عب حدا مسمر كم تزخيلي ما يكون غل دقافة يكون غل بتخالد ما أكتدم بتقاومه من يبتخكل نيرترا قديمة تسرح من يخي
نتني تقاومز بحال أجندة تتكيمو كال سرع زلو نخنفلت حجزنا فاين أبزي أرستي زحجي استفل عليه أرستي ديسكفر كجبر هذا نب كله دايفرس توبيكس رأيي ونكالوت نوز أي حيلتات قداوي ويشتعو قداينا إثيوبيا نبي قص يخير له نحماق يخون نصبغ إثيوبيا نز قداينك بحري نبي قص أنكوز ويدلله من تعلم ما يتقامل له كمون بوجن يرترا نتمنجس يرترا بقرب عز فلت وسبعة ذهبوت انتنا دم خنرينا سلزي نقول جماعة كلي عرسينا خنري زد ما نتقول الدايناميكس ويكانت استفل عليه نتغير بغلط في نتغير زخد زلو ندبتات أما خيلنا كرد عنا زخل كلام مسنا جينوسايد زخي زلو نوعو كرد عنا زخل توسخ مبرهي ونحجي اب تويتر حدا سباوتي ونير نوعون كنرينا سلازي بليز لايك جبرو سبورت جبرو عقلي يركم انت ريخم دما بزح كتفلتون كتمهارون يهم إذا دما أبزي وانزي نقول ليرتراو زد الحبريتا خويني تسمعني سلازي جزي خي وسدنا مجمريا أبتا جندا بحري زلو كنتاتهم نخيل انتاي لون كزارة بجميرة مالو نتناي بحر قداي زيادة يدفعوا لالو اسكن اسمها يوم نشتي أو هم تقولوا حتى قولوا بهراوي تقمم يوم زدريو زحتو زلو نا أنا جن بهراوي تقمنا ترحسي يكونس بهراوي اللون نايو مالت زيناي اكستنشاليو تحلونا قدايو مالتيو إننا كاب يكونون العلي خوينو كابناي كالي خمزناي هلونا مس هلونا زت حازن تخوينو 6 كيلومتر ون برحقة انت نحلونا كالي خامستناي أو زولوتناي حزبي لمثال ديموغرافي نبلو ወይ ደግሞ ያሳፍራ ህዝቢ አው ዘሎ ቀጥታን ኢትዮጵያ ዝምልከትና ሃለወ ብዙሕ መንገዲ ኢትዮጵያ ዝምልከትና ሃለወ ዝሰአናሉ መንገዲ መሕዘኒ እዩ ሕዚ ግን ከብቁጭት ተላዒልና ባሕሪ በር እንደገና ሪጌይን እንደገና ክንረኽበሉ ዕድላት መፍጣርን عبي دبلوماسي عم مسرح كنطفلنا مالتي ኣብዚ ሕዚ እዋን ልዕሊ 120 ሚሊዮን ህዝቢ ከምለለዋ ልንገረላ ሃገርና ኢትዮጵያ ካብ ተረባሕነት ኣፍ ደገ ባሕሪ ተገሊላ በመጽናሓ በቁጠባ ከም ልትሓሰት ዋና ዳይሬክተር ኢሮፕ ሲቪል አሶሲዬሽን አድቮኬሽን ስዩም ዮሐንስ ልገለጸ እንትኸውን ብዛዕባ ኣጠቃቅማ ኣፍ ደገ ባሕሪ ሕግታት ዓለም ለቐመጥዎም ነጥብታት ድማ ብከምዚ ይረድእ ኢትዮጵያ ካብዚ ካብ ካልን ላዕሊ ናይ ባዕላ ዝኾነ ሕግታት ማለት ኣብናይ لك قطتام دحري كلاي هونت عالم أربعة باور أربعة عبيت أربعة سوبر باور قال زبالة نور هجرات مس إثيوبيا زجورو سمعت له عندنا ون مستعلن زتجورو سمعت لمثالي ناي 10 شعات 10 شعات 00 10 شعات 0 شمانت زياتهم عندهم تي ودب كاب قيح بحري زرحقونا جن إزياتهم مهاتهم مستعلن زتأتوا وعلتات يوم نيرهم جن أقدام يخوينو زم وعلتات إتعلن زي خبره تأخوينو فريسهم مالتيو سلزي إزي وعلتات زم سلستيون وعلتات إتعلن بعلو سلزي فرسهم دحر إثيوبياون بعلي كم زفرسه جليز آيانو سلزي بمنم تعمر إثيوبيا كاب أي بحر تروح قال عينة تريتيز كرحقوا زقبع زخول زنورو أواجات سمعات تتحسن سلزخنا بمنم تعمر إثيوبيا نايب على زخنا ودب تسئن العدلاي نبرن هاجرنا إثيوبيا كاب أفدق بحري تربحنت نمخان لقربت حتو أوانو لحلو إيو لبلاء اتوانا دايركتر حزبي أب زعبا حتو أفدق بحري أخول جنزابن كهلو ببعودو لجنيو لملكتهم أكلات انكور سراحتك سرحو كم لجب بعد ما عرديو ببي درجة زولت ناي منجس محاور أبز قداي بنوتوف كنكساقس خلال الله مالتيو ناتم قنوع زخون علامة أيو زي قنوع زخون أجندة أيو عندنا عبي أجندة أيو عندنا نهلونا أجندة أيو سلازي زي هلونا أجندة مخانو لكجيروس وين انتن زغبر تقمت راح زحسوا يكونن نربحت راح زر يكونن ني هلونا مخانو زي أجندة نهلونا أجندة مخانو قلت ناب ببي خبابي ببي سعو كم تري وزر لهم تقدعي نابي يوم كت أمام زواج فتنو بحقي تبحر كم زي ملكتهم بقولوا رجوز نجاريو مخنياتو إيرترا نوح تاريخ زلوايا أتا حدة عمتها تبتحتي إثيوبيا زنبرتون بفقادن دليتناي إيرترا كم زي نبرة إيرترا إثيوبيا عندما نوح تفلالين هجرات كوينن زقط الزنبرين سلازي كل زي زارب وزلو أبيت فردي ولا عن تقريبا مو زخونة نجار مفتح كم تزخلي لان مخنياتو نحنت الأولوية هجر أفدق بحر هبوني هيتبلني هالك كم تنهنا أو وش إثيوبيا كلت هجرات قربا بتلوا تحنتنا دادن تلوا
نيشتي هاجر كوينا نداد انت لو تطقع زلو نحنا 210 مليون سلازو خنا نداد يلنا يبحلني سلازي نفس وقت هاجر او وشتا زلو صقاتات كتقام تخليا ኤርትራ ድማ ልዕሊ 300 ዓመታት ኣብ መግዛእታ ዝነበረትሉ ምስዚ ኣታፍ ደገ ባሕሪ ብቐጥታ ኣብ ኢድ ኢትዮጵያ ይነበረን ስለዚ ኣብ ደገ ባሕርናቶም ብካል መንገዲዮም ክደልይዎ ዝኽእሉ በዚ ይብፅሓና ኢዶ ኤግዚስተንሻል ዶ ድብልዎ ዘለዉ ሕቶ ንውሽጣዊ ፖለቲካ ናቶም ንኽጥቀሙሉ እዮም ኣብዚ ሓንቲ ዲስካሽን ረኺበ ነይረ ገለ ኣገደስቲ መንስያት ንኣሽቱ መንስያት ብዛዕባ እዚ ጉዳይ ኣብ ደገ ዘሎ ብፍላይ ዝዛረብዎ ዘለዉ ኣብ ደገ ድዮም ውሽጢ ዘሎ ኣብ ኢትዮጵያ ይፈልጥን እየ ግን እስከ ንስማዕዮም ቅድሚ ናብ ናይ ኤርትራ ጉዳይ ምስጋርና ምክንያቱ እቲ ኮንቨርሴሽን ወይ ካብቲ ዲስካሽንስ ናበይ ገፁ ይኸይድ ኣሎ ውግእ ሎሚ ኣብ ባይታ ጥራይ ኣይኮነን ዘሎ ኣብ ሚድያ እዩ ዘሎ እቲ ዝዓብየ ውግእ ናይ እስራኤል ናይ ሓማስን ክንሪኦ ከለና ወይ ናይ ፈለስጢማውያን ኣብቲ ባይታ እኮ ብዙሕ ውግእ እንተሎ ኣብ ሚድያ ዘሎ ውግእ ግን መግለፂ የብሉን ኣብዚ እዋን እዚ ምክንያቱ ነቲ ናሬቲቭ ወይ ከዓ ነቲ ኣተኩሮ ናይ ህዝቢ ኣብ ሚድያ እንተጌርካዮ ኣብ መሬት ክሕግዛካ ይኽእል ዋላ ተፅዕኖ ንምግባር ማለት እዩ ስለዚ ኣብ ሚድያ ዝግበር ዘሎ ኣቃሊልካ ዝረአ ይኮነን ኣብዚ ዘበን እዚ አንድ ጠይቀው በመጀመሪያ ደረጃ ያ ቀጠና ጦርነት የሞላበት ጥያቄዎች የበዙበት ቀጠና ነው ታውቃለህ የኢትዮጵያና ኤርትራ ቀጠና እዚህ ጥያቄና ጦርነት በበዛበት ቀጠና ላይ መጣ በጣም ብዙ ደም የተፋሰሰበትን ጉዳይ ስታነሳ ምንድነው ይመስላል ሁለተኛ ነገር ኤርፖርትን አንስተሃል የአባይ ግድብን አንስተሃል ብዙ ስትራክቸሮችን አንስተሃል እነዚህ ነገሮች ሊቆሙ የሚችሉ ናቸው የአባይ ግድብን ኃይልን ልታቆሙ የምትችል ነገር ነው ትራንስፈርመሮችን አንስተ ቀጥም ታረገው ጉዳይ ነው ፍላይቶችን ካንሰል አድርገ ኤርትራ ከዚህ በኋላ መጠቀም አትችልም የምትለው አይነት ጉዳይ ነው የቀይ ባህር ግን ኢስ አ ላንድ በጣም ቁልፍ ቦታ ዓለም ላይ የሚፈለግ ቦታ ነው ያ በእነ አሜሪካም በእነ ራሽያም በየትኛውም ዓለም ሀገር በቻይና የሚፈለግ ቦታ ነው እና አንተ የሚመስልህ سنتاي بلو مجمريا حتوتاتي حتى لو اي ثينك تحرك كادر ناي بلصقنا وين عبز دغفيو تي صليم جولف يردلو سلازي انتايوم زبلو زلو حتى كن حتى كا ኤርትራን ኢትዮጵያን ብቐጻል ኣብ ውግን ኣብ ተጻብኦን ዘለዋ ሃገራትን ስለዚ ኣብ ታሪኽን ነዊሕ ደማዊ ውግእ ዝገብራን ሕጂውን ኣብ ተጻብኦ ዘለዋ ሃገራት ከም ምዃነን መጠን ምጽኢል ካዶ ኣብ ደገ ባሕሪ ሃበኒ ትብል ኢኻ ምክንያቱ ወይ ከዓ ኣብ ደገ ባሕሪ ሓይሊ ባሕሪ ካንጾልየ ክትብሎ ከለኻስ እንታይ ክብሉኻ ኢኻ ትጽበ ዘለኻ ብፍላይ ብወገን ኤርትራ ትማሊ ኣብ ደማዊ ውግእ ክልተ ግዜ ብርቱዕ ደማዊ ውግእ ጌርካ ካብኣኻ ተቃሊሶም ናጽነት ረኺቦም ክነሶም ኣብ ደገ ባሕሪ ሃበኒ እሞ ኣብ ደገ ባሕሪ ሃበኒ ንሕና ድማ ኣብቲ ዲጋናትና ሼር ክንበኩም ኢና ወይ ኤርላይንስ ናትና ሼር ክንበኩም ኢና ክትብሎም ከለኻ እዚ ብኸመይ ትርዶ ምክንያቱ እቲ ኣብ ዲጋ ናይ ኣባይ ትብሎም ዘለኻ ክትቆርፆ ትኽእል ኢኻ ኤሌክትሪክ እዚ ታክሰስ ተወራቐቲ ቀዲድካ ሂበኩም እየ ክትብሎም ትኽእል ኢኻ እቲ መንገዲ ኣየር ኤርትራውን ኣይንህብን ትገንዘብ ክትብሎም ትኽእል ኢኻ ኣብ ደገ ባሕሪ ግን ንስኻ መፂኻ ኮፍ ኢልካ ሰራዊትካ ምስ ገበርካ እንታይ እዩ ክገብረልካ ትሰብ ስለዚ ከመይ ገይሩ ሕራይ ክብለካ ትፅበለኻ ኢሉ ይሓቶም ኣሎ እዚ ኮመን ሰንስ ሕቶ እዩ ኣብ ደገ ባሕሪ ናታ ትማል ኣብ ብርቱዕ ክርፍስ ዝነበርካ ኣብ ደገ ባሕሪ ብቐሊሉ ክቡኻ ኢልካ ምሕሳብ ጅቡቲ ይኹን ሶማልያ ይኹን ካልኦት ሃገራት እውን ከቢድ ነገር እዩ ስለዚ እታ መልስናቱ ትካድር ናይ ኣቢ እንታይ ከም ዝብል አብረን መኖራችን አብረው እንደ ኮንፌዴሬሽን ምናምን እንዳልከው አብረው የሚመስለ ኤርፖርት ሰጥተ ፍላይት እንዲያካሂዱ አርገ እውነት ቀይ ባህር የሚወስድ ነው የሚመስለ ሁለት ጥያቄዎች ነው ያሉኝ ገብቶሃል አባባል ያረ እነዚህ ኃይሎች የሚቆሙ ነገሮች ናቸው የአባይ ግድብ ኤርፖርቱ ሌላ መርሻው ምናምን ቀጣ አርገ መዘጋው ነገር ነው ገብቶሃል ሁለተኛ ነገር ነው እዚህ ጦርነት በመላበት ቀጠና ላይ አንተ ኔቪሲል ያሰለጠነ ነው ያለው አብይ ኔቪሲል ያሰለጠነ ነው ያለው እውነት እንነጋገርና እውነት የኤርትራ መንግስት የኤርትራ ህዝብ እውነት ለአብይ አህመድ ለሚመራው መንግስት እውነት የጦር ቀጠና የሚፈቅድለት ይመስላል ኤርትራ ላይ ከዚህ በፊት ብዙ ነገሮችን ያሳለፉ ሁለት ሀገራት መሃል ላይ እነዚህ እስኪ መልስልኝ سو كاليت دما يبلو جينا بحر كي اف دغ بحر زي بلنا كلنا حيل بحر دسلطن زلو ابي سراويت دسلطن زلو مخا بزخول تاريخ ناتو زي حلفه اب تግራይ ዝገብሮ ዝነበረ اب امحራ ዝገብሮ ዘሎ ገለ ናርአየ سراويت ناتو اب عسب يتيو حيل بحر نكهنس اف دغ بحر كخفتلو لكم ديهم تحسب زلهم اسكه نزو كل كنتات ጌርካ ተحرق اي بحري ሳዕ ክንደይ ኣገዳስነት ከም ዘሎ ኤርትራውን ትፈልጥ እያ ስለዚ ከመይ ገይሩ ነዚ ክበኩም ኢልኩም ተሓስቡ ዘለዎም እስከ መልሰለይ ከም ካድር ናይ ተኣቢ ኮይንካ ይብሎ ኣሎ ኣገዳሲ ሕቶታት እስከ ንስማዕ ንሽተይ
ፕሊስ ላይክ ግበሩ ሰፖርት ግበሩ ነዚ ቻናል ኦኬ አሁን በጣም ጥሩ ጥያቄ ነው የጠየቀኝ ይሄ ባይዘው ትክክለኛ የፖለቲካ ጥያቄ ነው አንደኛ በጣም ሃይሊ ትሪገሪንግ የሆነ ሴንሲቲቭ የሆነ ኢሹ ነው ምንም ጥያቄ የለውም እሱም አልካደም ሴንሲቲቭ ነው እንደውም የፓርላማ ሰዎች የፖለቲካ ሰዎች ራሱ ይሄንን ጉዳይ አንስተን ስንናገር ሃሽ ነገር ነው አይነሳ ይሄ አይወራ የሚል አቲቲዩድ አለና ለምንድን ነው ይሄ የማይወራው ከፍተኛ ጥቅም ያለው ነገር ነው ኢንተርናሽናሊ ሰፖርት የሚደረግ ነው ሌሎች ግራውንዶችም አሉ ይሄንን ኢንትረስት ለኛ ሃይ ኢንትረስት የሚያደርጉት ስለዚህ ሌትስ ቢ ሬዲ ኦፈር የምናደርገው ነገር አድርገን እንደዚህ አይነት ትልቅ ኦፖርቹኒቲ ለህዝባችን በዘላቂነት ጥቅም ሶቲ ሕቶ አዚ አገዳሲ ብጣዕሚ ወላኳ ብዙሕ ስምዕታት ከላዓሉ ዝኽእሉ አርእስታት ትኾኑ ከም ህዝቢ ግን ነዚ ጉዳይ ቀይ ባሕሪ ከም ሕቶ ክንዘራረበሉ ዘይምኽኣልና ወይ ከምኡ ክንዘራረበሉ ተኸልኪሉ ምጽንሑ ጌጋ እዩ ስለዚ እዚ ጉዳይ እዚ ዲስካሽን ክግበረሉ ክዝረረበሉ ምይይጥ ክግበረሉ ከም አርእስቲ ንክልዓል ሕማቕ ኣይመስለንን ኣገዳስነት ኣለዎ ንሓና ኢትዮጵያ ከም ዘረባ ክንዘረበሉ ከም ዲስካሽን ክንገብረሉ ኣገዳስነት ኣለዎ ይርዳዕኒ ከም ሃገር ከም ኢትዮጵያ ኣብ ናቶም ቦታ ኮይንካ ተሪኻዮ ኣብ ደገ ባሕሪ እንደሊና ኣክሰስ ባሕሪ ክህልወና እንደሊና ኣብቲ ስትራቴጂክ ኣካል ናይ ቀይ ባሕሪ ብፍላይ በቲ ንዓሰብ ጥራዮም ካቐን ታርጌት ናቶም ምክንያቱ ነቲ ባቤል መንደብ ኣብ ምቁፅፃር ዓብ ተራ ክፅዋት ስለ ዝኽእል ስለዚ እዚ የድልየና ይክብሉ ከም ኢትዮጵያውያን ኣነ ኤርትራዊ ስለ ዝኾንኩ እምበር ከም ኢትዮጵያ ከምኡ ምባሎም ፀገም ኣይኮነን እቲ እንኮ ፀገም ዝኾነና ዘሎ ልኡላዊት ሃገር ጥሒሶም ክወስዱ ቅድሚ ሕጂ ድማ ክልተ ግዜ ብዙሕ ግዜ ስለ ዝፈተኑ ሙሉእ ገዚኦምና ከለዉ ክገድፎ ይደልዩን እዮም ነይሮም 98 ድማ ኣብ 2000 ሙሉእ ሓይሎም ሒዞም ነቲ ዓሰብ ክሕዙ ፈቲኖም እዮም ስለዚ እዞም ሰባት እዚኣቶም እቲ ኢንቴንሽን ናቶም ብሓይሊ ክደልዩ ምኽኣሎም እዩ ዝሕዝነና ዘሎ እምበር ድሌት ክህልወካ ሕልሚ ክህልወካ ባህጊ ክህልወካ ፀገም ኣይኮነን ስለዚ እዚ ዲስካሽን እዚ ግን ሕጂ እንታይ ክብልዎ እዮም ነቲ ናይ ኦሮሞ ስለ ዝኾነ ዝዛረብ ዘሎ እቶም ኣምሓራ እንታይ ክብልዎ እዮም እቲ ውሽጣዊ ጉዳይ ናይ ኢትዮጵያ ኣብቲ መጀመርያ ጆሃር መሓመድ ዝበለኩም ክደግመልኩም እየ ምዝያ ኮኔክትድ ኮይና ትኸይድ እያ ኣብ መንጎኦም ዘሎ ፍልልያት ፖለቲካዊ መርገፅን ናይ ረብሓ ፍልልይን ራእይዎ ሕጂ ለሚያገኝበት ነገር we should start working about it አሁን ጀምረ ነው ኢቨንቹዋሊ ንግግሩም ኤንድ ደግሞ አሁን አጥጋቢ ያልሆኑ ነገሮች የምትላቸው ኤርፖርት ሊቆም ይችላል እንዲ ሊቆም ይችላል የምትለው ማለት ነው አጥጋቢ የሆነው ነገር እኮ በዛ በኩል ነው ይሄንን ሳይሆን የምፈልገው እኔ የምፈልገው ቋሚነት ያለው ነገር ስለሆነ የምፈልገው this is what I want this is the item I want this is the thing መጨረሻ ላይ የምታደርገው ትሪቲ ኢኮኖሚ ሆኖ በእነዚህ ሁለት ሀገራት መካከል ተነጋግረው የሚወስኑት ውሳኔ በምንም ግራውንድ ላይ سنتايب لالو عموداتا إيرترا خنتاي تدلي أنت كمي تدلي ناتا أوفر كتب تخليها نبى زايد لينين كتب تخليها يبلالو برجس إيرترا تدليو لك كم تفجب تزال لهم كنت قمية تدلي تني لهم كالك نقرأكمي بحفش شاقن عموداتا نجبروكو كم زي وعلينا كو خنجبر وعل فدريشن تحسكم هاجر نقدي عمتات بحيلي شوكين كم حسكم كم زي نبركم كم بحدش وعل كنجبرينا አይሐፍሩን እዮም ዞም ህዝብ እዚኦም ናይ ብሓቂ ዝገርመኒ ምክንያቱ እንታይ በመሓርኛ ካል ምስላለዎም ዝወገ ክርስዕ ክል ዝተወገ ግን ኣይርስዕን እዩ ዝብል ስለዚ እንታይ እዩ እቲ ቃንዛ ኣብ ዝባኖም ስለ ዘይወረደ ንዓታቶም ወላ ሓንቲ ኣይኮነን እቲ ናይ ቀደም ወለዶ ክጭፍጭፍ መፅዩ መይቱ ተቆፂሉ ንሱ ሓሊፉ እዩ እዚ ሕጂ ዘሎ ወለዶ ኣይርዶን እዩ እዚ ምስ ብዙሕ ህዝቢ ዘለዎ መሳቶም ህዝቢ ኤርትራ እንኮም ኣይኮነን ስምብራት ናይቲ ማሊክ ሳብ ሕጂ ዘሎ እንታይ ዝብል ዘሎ እንታይ ግን ክብልዎ እዮም ስምዑ ወሳቶም ከምቲ ንሱ ዛረበ ጥራይ ኣይኮነን ይሁን ዘላቂነት ያለው ለኤርትራ ህዝብ ጥቅም አለው የሚለውን የኤርትራ መንግስት ሲወስን ትሪቲ ነው የሚፈርሙት ደብረዘይትን ሰጠናል ደብረዘይትን የሚሰጠህ ከሆነ መጠየቅ አለበት አንተ ነህ ፕራይስን የምትጠራው እኮ ኤርፖርቱ ይከማል ደብረዘይትን ኤርትራ ይፈልጋል ኤርትራ መንግስት ይፈልጋል እንበል እንደ ምሳሌ ይፈልጋል ሳይሆን እንደ ምሳሌ መሬት አሳልፈህ ሰጠናል መሃል ሀገር ላይ ይዘው መምጣት ነው ወደ ጠረጴዛ ይዘህ መምጣት ነው እሱ እንደውም እኮ ካቀረባቸው አንዱ ኦፕሽን ማለት ነው በጣም ከዛ ቃቃጫታ ነው የሚሆነው አይደለም ጨርሰው አንዴ እንታይ ብለሎ ሕራይ ኤርትራ እቲ ደብረዘይቲ ዝበሃል መሬት ናይ ኦሮሞ እዩ ካብ ኣዲስ ኣበባ ዘሎ እዩ ደብረዘይቲ ሃቡና እንታይ ኢሎም ካብ ክትህቦም ዶ ኢልዎ ኦፍኮርስ እቲ ኩነታት ኣይኮነን መሬቶም ክቡ ኣብቲ እግዚአብሔር ዝሃቦም ማይ ውሕጅ ንግብፅን ሱዳንን እሞ ካብኡ ንዝነብሩ ነቲ ማይ ንክኸልክሉ ነቲ ማይ ንክዓፁ ብዙሕ ውጊ እዩ ዘሎ ኦፍኮርስ ፀጋታቶም ክጥቀምሎም ግን እቲ ማይ እቲ ንግብፂ ሂወት ናቶም ኣብኡ ዝምርኮስ እዩ ንዝብል ነዚ ንክህብዎም ከማን ክንደይ ፀገማት ዝፈጥሩ ዘሎ ሃገር እዮም ኣይኮነን መሬቶም ክቡ ኣብ ኤርትራ ፎር ሰም ሪዝን ከይዶም ባሕሪ ኣፍ ደገ ባሕሪ ክወስዱ ምምጥጣሮም ግን ክሳብ ክንደይ ስስዐ ክሳብ ክንደይ ዘይናትካ መድላይ ኣብዚ ህዝቢ እዚ ከም ዘሎ እዩ ዝረዳእካ ነዚ ዲፈንድ ክገብሩ ልኡላዊት ሃገር ወሪሮም ረብሓ ናይ ህዝቢ ብሓይሊ ክወስዱ
ኣብ ጅቡቲ ዝኸፍልዎ ዘለዉ ኣብ ኤርትራ ንኸይከፍሉ ኤርትራ ንኸይትረብሕ ኤርትራ ህዝቢ ኤርትራ ብቁጠባ ንኸይረብሕ ንጅቡቲ ክኸፍልዋ ፀገም የብሎምን ናብ ኤርትራ መፂኦም ግን ብናጣ ጎቢፆም ክወስዱ ጥራይ ድሌቶም ደም ኤርትራውያን ኣፍሲሶም እዚ ድማ ሪያሊቲ ክርዳዕና ዘለዎ ዝሓትዎ ዘለዉ ሕቶ ክሳብ ክንደይ ኣብ ኤርትራውያን ፅልኢ ከም ዘለዎም ንኤርትራውያን ረብሓ ናይ ኤርትራውያን ንኤርትራውያን ብምጭፍጫፍ ንጅቡትን ገንዘቦም ክብዎም ፀገም ከም ዘይብሎም ባይ ዘ ወይ ገለ ካብቶም ፕሮፓጋንዳ ናይ ኣብዝ ዝነስሑ ዝነበሩ ኣይ ቲንክ ሓሳብኩም ቀይሩ ዝተባህሉ እዮም ዝመስሉ نوت أف دقة بحر نبلز لنا ناب جبتي قصو كهوني زمثل زلو إلوتي سيوم تشمري جلس بها على تويتر صحيفني رسالتي I think دمتهم كغيروا خوليا ما بزك أربعة جزيجن هنا let's take this as a lesson زا جوهر محمد زبالة سلامتكم زبالة سمو وحج إذا أجري هنا يالله نجر هي تورنتوج خالقومو رواندا نيمياسنك سوريا نيمياسنك በጣም አስጠሊ ዘግናኝ የሆነ እልቂት እየመጣ ነው nobody will win አማራ አይሸነፍም ኦሮሞ አይሸነፍም ትግራይ አይሸነፍም እንታይ ብላለ ጆሃር መሐመድ ገለ ካብቶም አበይት አክቲቪስትስ ናይ ፖለቲከኛ ናይ ኦሮሞ እዩ እዚ ዘለና ኩነታት እንድሕር ዘይ ተዓዚብናን መፍትሒ ክንገብረሉ እንተዘይኪልና ኣብ ሩዋንዳ ዘጋጠመ ጃምላዊ ህልቂት ናቲንግ ክኸውን ኣብዚ ኢትዮጵያ ከጋጥም ንምዝኽእል ኣወዳዲርካ ክትሪኦ ከለካ ይዝብል ዘሎ እዚ ድማ unfounded ወይ ካብ ዜሮ ዝተበገሰ ኩነታት ኣይኮነን እዚ ነገር እዚ ብዙሓት ኪላታት ዝእንፍትዎ እዩ ምክንያቱ ኣብ ኢትዮጵያ ዝበሃል ሓሳብ ዳርጋ ጠፊ እዩ ኣምሓራ ናይ ኣምሓራ ጥራይ ዘገድሶም ዘሎ ተጋሩ ናይ ተጋሩ የገድሶም ኣሎ ትግራይ ትበሃል ሃገር ክትከውን ንዊሕ ተቃሊሶም ሪኢኹሞም ኢኹም ትግራይ ሃገር እያ ዝበሃል ነይሩ ኣምሓራ ኸም እዮም ዝሓስቡ ኦሮሞ ካብ ነዊሕ ከም እዮም ዝሓስቡ ኦሮሞ ሃገር ኦሮሞ ክህልዎም እዮም ዝደልዩ ካልኦት ድማ ኩላቶም ከምኡ ስለዚ ከም ገለ ኢሉት ሰንትራል ጋቨርንመንት ኣብ ፌደራል መንግስቲ እንድሕር ፌይል ገይሩ ኣብ ኢትዮጵያ ብርቱዕ ህልቂት ከጋጥም እዩ ምክንያቱ ኣዝዩ ብዙሕ ንነዊሕ እዋን ድማ ዝተዓቆረ ፅልኢ ዘለዎ ህዝቢ እዩ ዘሎ ስለዚ እዚ ኩነታት ሕጂ ዝገብርዎ ዘለዎ ድማ እቲ ኣምሓራ ደም የፍስስ ኣሎ ኣብ ትግራይ ደም ኣፍሲሶም ኣሎ ኣብ ኦሮሞ ደም ይፈስስ ኣሎ ስለዚ እቲ ቴንሽን ዘሎ እቲ ፅልኢ ዘሎ ናብ ካልእ ተፈንጂሩ ካልእ ፀገም ከምፃልና ይኽእል ክመፅእ ከም ዝኽእል ይዛረብ ዘሎ ክንደይ ሃገራት ዝናበሉ ኢትዮጵያ ቁጠባናት ነው ፅቡቅ እዩ ኣብ ፅቡቅ ደረጃ ኢና ዘለና ገለገለ ዝብል ዘረባት ሰሚዕኹም ሱዳን ቁጠባናቶም ፅቡቅ እዩ ነይሩ ተርዲኹምኒ ሱዳን ፅቡቅ ቁጠባ እዩ ነይሩ ብተዘማደ ናይ ኣፍሪካ ኣብዚ እዋን እዚ ሱዳን ብፍፁም ከም ሃገር ክትቅፅል ኣብ ዘይትኽእለሉ ደረጃ በፂሓ ኣላ ኢንፋክት ኣብዚ እዋን እዚ ሓድሽ ስምምዕ ክግበር ይበሃል ኣሎ ናይ ኣሜሪካን ስዑድያን ገለመለን ግን እቲ ሃገር ክትምቃል ትኽእል እያ ብርግፅ ቀደም ደቡብ ሱዳን ወፂኦማ ሕጂ ድማ እቲ ካርቱም ናበይ ክኸይድ ኣይፈልጥን እየ ግን እቲ መንግስቱ ፕሬዚደንት ናይቲ ሃገር ኮይኑ ዝነበረ እቲ ሰራዊት ናይ ሱዳን ዝምራሕ ጠቕላላ ናቱ ቦታ ፖርት ሱዳን ቀይሩ ኣሎ ካብ ካርቱም ጠቕሊሉ ወፂኡ ምክንያቱ እቲ RSF ዝበሃል ተመልሻ ግሩፕ ብኢማራት ብርቱዕ ደገፍ ስለ ዝረክብ ዘሎ ኣይከኣልዎምን መስለኒ ኣዲቦም ነው ከድማ ኣሎ ስለዚ እቲ ኩነታት ሃገር ከመይላ ኣብ ሓፂር ግዜ ክትዓኑ ትኽእል ካርቱም ዝበዛሕኩም ርኢኹም ኢኹም ፅቡቅ ሃገር ፅቡቅ ከተማ ፅቡቅ ምዕባለ ዘለዎ ገለ ዓይነት መኻይናት ቪላታት ገለ መለ ዝነበረ እዩ guess what this is not anymore ኣብዚ እዋን እዚ ሱዳናውያን ሃገር ክንደይ ሚልዮናት ተሰናኺሎም ኣሎ ኣዲስ ኣበባ ትሪእዎ ኣለኹም እቲ ምትፍናን ኣብቲ ሃገር ዘሎ at some point ክፍንጀር ይኽእል እዩ ኣብ ትግራይ ክንደይ ምዕባለታት ነይሩ ክንደይ ንሰለስተ ዓመት ክንደይ ኣፅዋራት ኣብኡ ፈሲሱ ማለት እዩ ስለዚ እዚ ኩነታት ናይ ኢትዮጵያ እውን ናብ ካልእ ክኸይድ ዝኽእል እዩ ዝብሉ ዘለዉ and this is legitimate thing ምክንያቱ ኣብ ተደጋጋሚ ንሪኦ ኣለና ዓፈና ናይ ሓበሬታ ስለ ዘሎ ምዕራብ ኣምሓራ ብዙሕ ደሚ ዝፈስስ ዘሎ ከበድቲ ኣፅዋራት እዮም ዝኣቱ ዘለዉ so we will see ናበይ ገፁ ክኸይድ ይኽእል ሕጂ ተመሊስና ዝተፈላለዩ ሓበሬታ እንደ ሼር ክገብር ደልየ ኣለኹ ሄርማን ኮን ዝበሎ ብዛዕባ ኤርትራን ኢትዮጵያን እስከ ቀደም ንእሽተይ ንመለስ ኣብቲ ናይ ብርጌድ ንሓመዱ ዝበልዎ ኣብ ቅድሚ ቅድሚት ዝቆረፅኩልኩም ምሳብ ኮኔክት ስለ ትኸውን ኣባ ክገብረልኩም እየ ንእሽተይ ነዚያ እናሰማዕና ፅና ሕጂ It's a lose-lose war. Syria was one of the fastest growing countries in the Middle East. A bit about my experience in the war between Ethiopia and the Eritrean province. They were at war for 29 years in 1989 when I got involved. Now, how did I get involved? President George H.W. Bush became very friendly with President Gorbachev of the Soviet Union. And at one meeting, President Gorbachev said, you know, we're spending a lot of money in Ethiopia supporting that so-called Marxist government. It's costing us $1 billion. So እንታይ ይብላ ኣሎ እዚ ሄርማን ኮን ሓደ ካብቶም ቶፕ ዲፕሎማትስ ናይ ኣሜሪካ
ኣብ ቀርኒ ኣፍሪቃ ዝነበረ እዩ ኣብቲ ናይ ኤርትራን ኢትዮጵያን ቃልሲ ዝነበረሉ ኣብ 89 ኣቢሉ ድማ ብዛዕባ ኩነታት ናይ ኤርትራን ኢትዮጵያን ኣብቲ ግዜ እትየ ክሳተፍ ጀሚረ 29 ዓመት ቃልሲ ተካይዱ ነይሩ እቲ ኩነታት ድማ ኣብ 89 እቲ ቀንዲ ኩነታት ሓደ ካብቲ ሕብረት ሶቪየት ተፈርሰሉ ዝነበረ ግዜ እዩ እዚ ድማ እቲ ሽዑ ዝነበረ ፕሬዚደንት ናይ ሕብረት ሶቪየት ጎርባቾቭ ምስቲ ናይ ሽዑ ዝነበረ ፕሬዚደንት ናይ ኣሜሪካ እቲ ናይ ቀደም ቡሽ ማለት እዩ ጽቡቕ ዝምድና ስለ ዝነበሮም ኣብ ገለ መንጎ ትዕላላት ናቶም እዛ ሃገር ኢትዮጵያ ትበሃል በቃ ሌላ ዓቕምና ኮይናትና ብዙሕ ንሕግዞም ኣለና ሶቪየት እዮም ከም ዝብሉ ዘለዉ ብዙሕ ንሕግዞም ኣለና ግን ወላ ሓንቲ ለውጢ የብሉን ገለ ክትገብሩ ትኽእሉ ዶ ብምባል ንቡሽ ይሕብርዎ ማለት እዩ ስለዚ ኦልሬዲ እቲ ንዑ ዝሕግዝ ዝነበረ ሶቪየት ደኺሙ ክሕግዞ ኣብ ዘይክእለሉ ኣብ ልዕሊኡ ድማ ሶቪየት ንባዕላት ክትፈርሰሉ ትኽእል ዝነበረት ትፈርሰሉ ዝነበረት ኩነታት ስለ ዝነበረ ብከምዚ መንገዲ ነቲ ኩነታት ተሳቲፈ ይብል ስለዚ ብዛዕባ እቲ ናጽነት ኤርትራ ዝበሃል ዝተፈላለዩ ዘረባ ካብ ኣፉ ስምዑ ሕጂ Please like Gordon. $1 a year in troops and arms, advisors, and that sort of thing. And I really want to get out of it. Can you help us? So word came down from the White House, see what you can do to help end that war. So I was invited to go to Ethiopia. I saw the president there. And he said to me, what can we do to have better relations with the United States? Because we've been having pretty bad relations. And I said to him, Mr. President, let's end this war. It's been going on for 29 years. He says, what do you recommend? I said, we'll provide you with a mediator who's totally neutral, and I'm sure he'll help you. He says, okay, who do you suggest? I said, President Jimmy Carter. He's done... So መንግስቱ ኣብቲ እዋን እቲ ኦልሬዲ ካብቲ ውግእ ይደክም ስለ ዝነበረ ከመይ ጌርና ካብዚ ውግእ ክንወፅእ ንኽእል እንታይ ክግበር ይኽእል ገለ ኢሉ ምስ ኣሜሪካ ብዙሕ ርክብ ስለ ዘይነበሮ ነዚ ሄርማን ይሓቶ ማለት እዩ ከመይ ጌርና ርክብ ክንገብር ንኽእል ወይ ገለገለ ይብሎ ኦኬ ድሓንበል ሓደ ነቲ ኩነታት ክሽምግል ዝኽእል ሰብ ክደልየልኩም እየ ብምባል ናይ ቀደማ ፕሬዚደንት ናይ ኣሜሪካ ዝነበረ ጂሚ ካርተር ክሽምግሎም ይፅውዖ ንኤርትራ ንህዝባዊ ግንባርን ንመንግስቱ ሃይለማርያምን ማለት እዩ ስለዚ ኣብቲ ሽምግልና እቲ ሄርማን ኮሄን እዚ ጂሚ ካርተር ናይ ፕሬዚደንት ናይ ኣሜሪካ እንታይ ይብሎ wonderful work in this field. He says, okay, we'll have President Jimmy Carter. So President Carter got to work, and he had talks between the Eritrean rebels and the Ethiopian government. And toward the end of 1989, the beginning of 1990, President Carter had lost the confidence of the Eritrean side because he kept saying, let's have the UN do a solution. And the Eritreans didn't like that because they were forced to become part of Ethiopia originally during the Second World War after they were an Italian colony and the Italians had lost the war. So the UN said, become part of Ethiopia. And he said, we didn't like that. So እቲ ታሪክ እንታይ ዝብል ዘሎ ኣብቲ ሽምግልና እቲ ጂሚ ካርተር ፕሬዚደንት ናይ ኣሜሪካ ነበር ሽምግል ከሎ ኩሉ ግዜ ኣብቲ ናይ ዩኤን ናብ ፌደሬሽን ናብ ገለ ክመልሶም ይፀቕጢ ዝገብር ነይሩ بوغن إيرترا دما أزي تقبلنا تاي نبرون مالتي أبتي ركبات سياسي أز ساتف نيرو بريزنت ساس شو مرحنا يسوق بارسلز نبرة سياسي تساتف نيرو يتولى لوجن كابتي شمجلنا نار حاق خيدو مخنياتو اتتقلبات بجيمي كارتر زمت زنبرة ناي فدريشن سلا زنبرة نسود ما يقبلوا سلا زي نبرو ستة تي مخنيات دما محجاب زحلفة عمتات بزي دليتو ما فدريشن سلا زاتو نتزربات أي دليون يوم سلا زنتاي لو ما نزي بزعبات كونتات كسمعوا وجه. They don't start looting and pillaging. So afterward I said, how is it possible that this army, which fought the rebels to a standstill, 29 years, suddenly fell apart? So abti na shanchata bitin tesan hadan abnu matsolu zinabarna kunatat ab komu discussions kollo etom hizbaw gumbar maletyu az kunatat ናይ መንይኹም ትብሎ ናይ ደርግት ድነበረ እናደኸመመትዩ ሰራዊት ናቶም ካብ ማዓልትና እንቆልቆለ ናብ ኣዲስ ኣበባ ካብ ጀሚሩ ንዓና ድማ ኣገሪምና ከመይ ገይሩ ሰራዊት ክንዲዛ ዓመታት ነቲ ሰውራታት ሒዝዎ ዝነበረስ ከንቆልቆል ጀሚሩ ኣብ ድሕሪ ሒደት ኣዋርሕ እቲ ኣምባሳደር ናትና ኣዲስ ኣበባ ክቋፀርዋ እዮም ብጣዕሚ ሕማቕ ዘሎ ሰራዊት ክብለና ጀሚሩ ስለዚ እቲ ኩነታት ጌና እቲ ሽምግልና ነትን ክበሃል ከሎ ኤርትራ ኣብቲ ዋንቲ ኣብቲ ሽምግልና ንፌደሬሽን ይኹን ካለ ዓይነት ፎርማትስ ተቀባልነት ከም ዘይብሉ ከም ዘይደልይዎ ዝነበሩ ኣብቲ ሽምግልና ናቱ እዚ ሰብ እዚ ይዛረባሉ ማለት እዩ ካልእ ብዛዕባ መራሕትና ኤርትራን ብዛዕባ ኣብ ሽዑ ዝነበሩ መለስን ኢሳያስን ካብ ቀደም ስለ ዝፈልጦም ሓንቲ ሕቶ ተሓቲቱ ብዛዕባኦም ክምለስ ከሎ ሓንቲ ኣገዳሲ ሓበሬታ ይብ ነይሩ እስከ ንስማዕ
اوكي ابزي حجي ابزي كال انترفيو بزعبا ذا قداي زي تزاريب نيرس كان اسمعيو دحرينا بكالك نحلفينا. We said yes, we'll help you. So our idea was not to keep Mengistu or not to keep Mengistu, was to find a peaceful solution. So Mengistu did. So تعلم أنا يتشمقلنا زنبر أبتوانتي نمنقستو تطاو كان بلوده ولا خن عليه ده كونسي كما يجرنا مفتحك نركب نخل زخون عينات معلبي نتكون تاتتكن رغبة لنا غليو ولا بزي منقستو دي قليب له. So anyway دحر تاريخ صلاة زرب زلو كال علامات ونيرو كون غليو جنت تنكينا نخون سمعه كال عينات كابت تاريخنا كاب كابتو تاريخ استساتفو كالوت كزاربو خلو كاباتون كنسمع سلا زلنا. Didn't wait. He decided to leave. But I mean, the solution was short term, as you can see now, because the TPLF government, the minority regime, once they took power, they almost marginalized 90% of the population, and they are the same like Mengistu right now. So there must be some regrets from the United States in deciding to side with the rebels because they become another Mengistu, and that really reflects badly to the United States. My question, however, is how do you see? I mean, you met President Isaias Afwerki and the former Prime Minister of Ethiopia, Meles Zenawi. How do you compare the two of them? Did you have any impression about them? So انتهي بلو مجمريا أتينا أمريكا من البات أمريكا تعصال لوادو ندرجي عليها هذا شقوان سرعة ولدنا بريت عليها زي ذكرتات زكت هو حات مراد ويكا تي هي ودك موداقو استقبل انترفيو نيرنا كذا مينيرو سلسلة انتهي بلو نتنا درج سرعة أفريسكم كاوز جدد كاوز زي حيش أقواني زخون سرعة ناي وحدات سرعة بفلايتنا هو حت حيل زنبرو سرعة لزنبرة تم قالوا تبيان بتريم زق أمونيرهم سلزي كم كم زعين السرعة نتاليكم نزب مقباركم تعسال لكم ده يبلو له بتخالد ما نسياسن يملسن سبقات تعطفلت أمنير كها أبتجزيتي أنت عين السئل لك كم زعباز يوم كلتا سبعة سكنيشتي حبري تعبني بلو سلزي كل جينا من هذا نزنا بركنا تاتينا نسمع زلنا أسكن اسمع ينتهي بلو ما كم عينة impression على كان زبل. Well, they're both very intelligent people, and they had a lot of ideas. Isaias Afwerki was trained in China with the Maoists, and he has this idea that Maoism is the best system because it maintains order, because he seems to be very interested in order. And Meles, well, I asked him, how come you're an Albanian communist? So the worst communist in Europe. So yeah, the worst communist in Europe. Even the Soviet Union didn't like better, it. Yeah. So he said, no, when we say Albanian, we mean that we're independent because the Albanians didn't take orders from Moscow. سلازي نخلتيهم كقولت خلوا كلتيهم بلحتيهم كلتيهم سمارتيهم نير ما بتجزيهم سلازي كلتيهم سمارتيهم اتفللي ناتهم ناي بريزنت سياس اب تشاينا كيدو سلاستا مهاري ترديت ناتو بحفشا بزعبتي اب تجزيت ناي تشاينا مرحنات زنبره ويكا فيلوزوف ناي كومونيستم زنبره دما ماويزم زبالت ماو زبال سلازي نبره ناتو عينت فيلوزوفي تقندني سياس صحابنت الله ويلو نعايز رد عند دما اب سيستمتي اب سرعتتي اوردر ويكا سرعات زلو عقباب منجسي سلازي اوردر ويكا سرعات كله حدا منجسي كله نجار تقعصر عينت بسرعات بحقن زخيد عينت سيستم سلازي خونا نوعو يمرز كوين يسمعني يبل نعم ملسك كله دما ملسك انتايت فيلوزوفناتو نزبلا دما ملسك ناي كومونيزم كلتيهم كومونيزم مريجم جن نسو ناي ألبانيا كومونيزم بخلاص زراربا ناي ألبانيا كومونيزم even توم راشا وندي فتوز نبر كومونيزم يو نيرو سلازي سلامتاي كومريزكم مزبلنا يخا الكومونيزم كوينو جن كابنا أبو تينا ألبانيا كابراشا تزازي يوسز نبر كومونيزم سلازي هنا ناس هجر كوينكا كومونيست نخ كون دمر سلازي كلتيهم تمساسالي ناي إيكونومي استراتيجي كم زنبروم يوم زنقرو ولا ناي ملس ناي ايكونومي استراتيجي كتري خلا غمور مس تشاينا يسرح نيرو ولا كوم مس امريكا زمدنا تنبرو كل انفراستراكشر بزنس كلامله مس ناي تشاينا شركنات نيرو سلامتاي بقتا ناي تشاينا موديل سلاز قتل زنبره سن بعلو that's why China the biggest investor of Ethiopia زخنت ግን ናይ ኢትዮጵያ ነገር ኩሉ ግዜ እንታዩ ንኹሎም ሓይልታት ኣብ መስመር ከም ጽወም ይኽእሉ I'm sorry to say that but ናይ ኣሜሪካ ናይ ኢትዮጵያ ዲፕሎማትስ ወይ ከዓ መንግስቲ ኢትዮጵያ ولا بتوم تسعرت حيلتاتي دقف سركب درجنا عبنت براشخ دقف كله ملو بملو أمريكا كن رأيت تبني رايز ولا بزين انترفيو كده مسمعت غلي سلازي نخلتي وجنات ولا قناتي كابيتاليزم and socialism تسعرت حيلتات زير راد وانت خونو أبي إثيوبيا كون خلوهم كل يوم نكحجزهم قربنا تعلم إسرائيل تحجزهم أمريكا تحجزهم روسيا تحجزهم تشاينا تحجزهم كلهم تحجزهم يقولوا مالتي سلازي إثيوبيا إذا advantages اللي هو I don't know كابيد ما تسيو
كاب كل وجنات دقف تركب اتخل زنبرت حاجريا سلزي تقيم وادي أي تقمان تي فيلوزوفنا هو حد تقتلون أي هو دك بوليتيكا زي جوهر محمد كبلس أنا هي تهجر أب أزيو حدا جنيا درجة بس يحل مهنياته كم حنت هجر زي كونت أزيا استمع غلط بهرات زقمت هجر سلزقنا تبزوان زي أب dangerous level ويا حدا جنيا درجة بس حكم زلا يزنجر حجي أبزي عن تبزق الزوق ورأس كلكم مسكك أسمعكم تي قالك فعلا يتدم بتقاوم زارب زلو ترجم زلو خين تسمعني سيرتنا إرتوينا نصرف مدركم ولا تقدر هذا أول قال سيرتنا إرتوينا نصرف مدركم ولا كمان قالوا بقى هذا ولا برجنا حمدو من البات بقيت معكم كيلو بتجراي زمت بتجراي زعوت بنا إثيوبيا دقف كما تزخل صبق عالسنا هيز بيرترا يلن يزبل زلو زي دما بزحات أبتقدم بقالسي بفلا يدما أبتجراي كوينهم أبتقالسي زنبرو زمسكروا حكي بتدقاقا من سمع زلناي زعجي أبتبرجيد محمدو قدميت زتك السبيو قاطمياتا تا فيديو رخيبيا سمعوا زي دما نتمنيسي كسا كندي أقدا سنت كم زلو تدقاقا معنونكم قبليه قالسنا هيز بيرترا والديمقراطية دي قالت كالس مس إثيوبيا ناي كل جزية من قسنا إثيوبيا ربحاناتو مسير حدا يكونن اجي سمعوا تمساسال ملسي ولا قلتنا بتقراي اتي بيتوبيا اتي زعوت قاسنا حزب يرترا يلنا تايلا الهوردي ايش انا مش غزار في دعوه المدرسه بتقراي اتي يكونن حزب يرترا تروح ناس تقالوا كمان نور على الناس نكر حنا يقال عباري بوليتيكا يزار كذا نبعلم تكنيك قالوا لك يمسنا أو إثيوبيا زجبر ناي بوليتيكا شرمتنا بزح أنا أبو دايرترا أبو دايرترا مالتي أبو دايرترا no compromise كومي ما تكني كومي yes of course حجران زبرجيت نحمد أوكي أنا كان على السنة خين برجن أجت تبرأ قال سيز بيرترا إثيوبيا تجارو غلا سيز بيرترا كم هاجر كتبسون كلام برجله أيدي دوني مش كلام تاني لازم كريكر بقوله كبرايا أنا كنت مكوي نرى يا ترى دينه اسكي سمعت نبدأ سمعوا أنت إذا غزارة لك كل لغسي مش سمعت نبدأ غفيلة تزارين سمعت نبدأ بهوة الله بس هاي بره غصبان منجس يزن لك تقول زي منجس يا بجاكات أبو رزيت زنبرناس بينيسي رقيبهم نيوم إنما خلينا رقيبهم نيوم كنا كريكيريتي يبقى يقدر مالي إذا دوكمنتري حج شباب زخريكا كم زي إكشاجري تقبر لها ويقال لهم وصلوا خليسة ترديفني أنا ولا حد يكونكم أنا نار حادث سريع ودي أرتراي يأرتراي زموت كومي أدمي بكرم كومي تحسن دمي إذا مسوازي مسكون في ناس عايشة زاري يبهم نيوم حسب أمريو ودي سنها لبيوت تسوسوها مالي حتى في شيء نتنايز دم بتعومه وناون برجعنا حمودو بس فلا يزور رزي كما هو زلوا ويكردوا زلوا قام قانون بريه بزعوا ديتان تحراتين مو قايد راي ولا حتى بيقولون ويا نسيل لك له حج انت عرفت كل مسيلته كم تيسيا زبلا قد يكونتن يعني إيسيا سواسية كاب جفيف كتشعن حدا جميركم مالتي كاب الجرس ارجيومنت جميركم مالتي ترى كل سريع حاجة هو حتى بعد بقى مش له توكتي ريمينا كم يمسيلك هم لك له مع رئيس استراتيجي بوزي أنا أقول عليكم حجكم بوليتيك حمص سيكون هذا يسكت أقدرون إساسا حوحات نس نزل أتراخد فوق زموت سباتي ميلس دمدمي كم تريود لهم تكونتات بتدقق من بلو بحوحات زمت استراتيجي نربحها ناي بإثيوبيا بوليتيكيات دمت نربحهم من بر نربح حزب إيرترا كم زي كنا إيرترا كم زدليوا كل نجارا كم زي قدسهم فليتنا لنا سازي تي مريتان بحران دامبر حزبا كم زي قدسهم كبر حلنا خلالو نشتي ولد مازي كنا منتهي بتنا شعبيا ويبنا يقدف تدقق مثل استباهلي من هالبات كم زي تدقق مي سلطة جمع بروباغندا مثلا كغلي تريالي تجن نفسه كفسب ببناتو تمكرو نابس حز خيزلي زي بيرترا أبيرترا لو تتدليها أبي إثيوبيا تقربيت كاكون أكلني أبز بيرترا تمركزكا يكون زخل سلازي أبز بيرترا ترى يومنا of course كنا من تاي كبيد يخون كم تقدم تاريخ زنا بري كنا من تاي كبيد كوني غلط تحسب زلها
እቶም ምርጫ ዘሎ ካብ ህዝቢ ኤርትራ ጥራይ ለውጥት ደሊ ተኮይንካ that's it ህዝቢ ኤርትራ ኣብ ሓደ መስመር ተመፅዩ ዘየድልዮ ስርዓት ንክቕይር ዓቕሚ ኣለዎ ኣብዚያ ክትኣምን ክትክእል ኣለካ እዚኣ ኢና ክንብል ንኽእል ኣብዚያ ፖለቲከኛ ደያን ዝብላ ኣዝያ ኣገዳሲት ኣላ ምዝ ናይ ኣቢ እስከ ንስማዮ ኣብ መንጎ ካልእ ክትበልኩም ይሽዑ ህፃናት ስድሮኦም ዝቀብሉን ካልእ ኣዝዮ ክትገልፆ ዘስካሕክሓካ ነገራት ኣብ ደቂ ሰባት ተፈጭፊጩ ፍቀድኡ ሰባት So እዚኣ ደርፊ ናይ ሜሮንያ ኢልኩም ነጊርኩምኒ ቴንክ ዩ ቨሪ ማች ብጣዕሚ ፅብቕቲ ደርፊ ለለኩሉ ድማ ኣብኡ ትዋሳ ዘላ እውን ፅቡቕ ሰሪሓታ ቴንክ ዩ ቨሪ ማች ነቲ ኩነታት ናትና ትገልፅ ደርፊ ኮይና ስለ ዝረኸብኳያ ለትስ ገና ቢኦም ኢና ኣብላኹም ዘቕርብሉ ሃዋህው ኢና ክንሪኦ ከኒና እስቲል እውን ይቕፅል ኣሎ ናይ ብሓቂ ግን ዓለም እንታይ ዓይነት ዓለም ኣብ ምዃና ቁሩብ ንምምላእ ተለይኮይኑ ብምሉእ ደያን ኢልዎ ስለዝኾነ ብቐጥታ ነታ ካልአይቲ ሕቶ ክንኣቱ ንምንታይ እዚኣ ትንፋ ቢልያ ክሳብ ክንደይ ኣብ ምንታይ ኩነታት ከም ዘለና ከምዚ ኣቐድማ ቢል ደያን ዝገልፆ እቲ ኩናት ዓለም ኣይ በይተወልዕ መስል ግን ተወሊዑ ግን ብካልእ መንገዲ ትክእል ኩነታት ንከታተሎ ኣለና ናይ ብሓቂ ብዘተኣሳስርን ፅሙቕ ኣቢል ንኩሉ ዘጨብጥን መንገዲ ከዓ ሰፊሕ ዝኾነ ትንታነ ይብልና ኣብቲ ቀዳማይ ክፋል ብቐጥታ ናታ ካልአይቲ ሕቶይ ክኣቱ ኣነ እውን ንእሽተይ ዘረባ ከይምሓልኩም ማለት ግዜ ከይንሻምኦ እያ ምናልባት ነዚኣ ምናልባት ኣብ መወዳእታ ቁርብ ናይ ተኸታተልቲ ሕቶታት ተሎን ዕድል ተሎን ከዓ ክንብል ከም ትልሙድ ብዙሕ ኣብቲ ዝሓለፈ እዋን ተገሊፁ ስለዝኾነ ግን እንታይ ኣሎ ሓድሽ ኩነታት ንዝብል ዘምፃና እያ ነቲ ከባቢና ትድህስስ ሕቶ ምስ ምዃና ስለዚ እዚኣ ግምት ይብካ ባዕልካ እቲ ግዜ ኣብ ግምት እቲኻ መልሲ ክትበልና ብክብሪ ናብ መድረክ ቅድመካ እየ ስለዚ እታ ካልአይቲ ሕቶታ እያ ትብል ኣብ ዝሓለፈ ከም ዝዳሕሰስናዮ ወይ ከም ዝተኸታተልናዮን ብመንገድካ እውን ሰፊሕ ትንታነ ከም ዝተዋህበሉን መደረ ሕቶ ባሕሪ ቀዳማይ ሚኒስትር ኢትዮጵያ ግብረ መልሲ መንግስቲ ኤርትራን ዝተኣሳሰር እንታይ ምዕባለታት ኣሎ ሚድያታት መንግስትን ግልን ውልቀ ሰባትን እንታይ ይብላ ነዚ ዝመፀና ዘሎ ስነ ኣእምራዊ ኩናት ከብኸመይ ኢና ንምክቶ ዝግባአና ትብል እያ እዚኣ ምናልባት ነዚ ዘለና ኩነታት ተብል ስለዝኾነት መድረክ ንዓኻ اوكي ثانك يو سلازي عبد الحلفه دليت ني ابي احمد يقول بزعنا بحري بزعنا ايثيوبيان اليت كم دليو او بدحيت كوينهم زدفقوا قالوا علامات حاجه السب زردو ناتنا ايثيوبيان غيرنا ما قالوا ناتنا ايثيوبيان طرح كوينو ايصح عبد زخونه زبر نايتم كلت هاجرات ግጭት ወይን ተሎ ናታ ተንጥራ እንተዚ ብድሕሪኡ ዝደፈ ካልእ ዘባውያን ዓለማዊ ሓይልታት ከም ዘለው ንሶም ከዓ መሊሶም ሓውና ረብረቡ ነቲ ሓደ ጆኻ ነቲ ሓደ ወይ ለኸና በሉ የጓህርዎ ምዃኑ ከመይ ገይሮም ኮንፍሊክት ፈጢሮም ድሕር ናብ ረብሕኦም ክቕይርዎ ከም ዝሓስቡ እዚ ነዊሕ ተመክሮ ዘለና ስለዚህ نحن كل جزء إيرتراوي تراي بسويانة ومزغلة جزءنا إثيوبيا زلنا نقوله تراي تمشي ناي أيكون أنت إيراب حوام من حركة تحمل خشتنا يقولوا هذا نحور الربح قبل الكون كموسى ناي تعبي حاجات بلا كأمريكان أوروبان نزبط هذا زغورو ذا سواي ذا سو أو مسل ذا تقدستي ذا سدتنا ذا على قلة نتحدث نتختفى نتحدث نخصص أزوئلا رفقنا نزغورو لون طيب الكتاب كنت هركان تهرب أبو إسرائيل لاتقيت كنت هركان مسلهم يقولون سو نحن هنا تمسرات كرد أودلنا خبابنا كل جزء كم زي أبحاول استسقطت دستي كل جزء شخشنا بلد زنبر علم مخانو تزلنا يا وطن اسمع كلام يروح ذلو مسرح ايش هذا له مس اوروبا ذلو مس علم جزائنا ذل امريكا او ذلو ربحات تاع قمتي اتينا هنا نخيل سيز افريكا كل جزء تبغانيا مارجنالايز كوينا كاونا اوخا ازي كبقنا افريكا كيف بحرنكا كاب ግጭትን ወረ ግጭትን ተላቂቅ ይፈልግ ምክንያቱም ናይ ብዙሓት ሓይልታት ምትእታው ረብሓታት ስለ ዘሎ ሕጂ ኣብይ ኣሕመድ ንምንታይ ክጠቕሞ ይኸሙ ማዕቢሉ ተደፊኡ ድዩ ክመናቱ ነቲ ውሽጣዊ ኩነታት መፍታሕ ምሳኣና ድዩ ወይስ ናይ ባሕቁ ናይ ባሕሪ ድሌት ከውሕስ ድዩ በናይ ሕጋዊ መስርሕ ኣብ ዝሓለፈ ገሊፅና ስለ ዝኾነ ናብኡ ድሕሪታ ይምለስኒ ግን እንታይ ማዕቢሎም ኣብ ከባቢና ኣብ ዝለንቀደስ እንታይ ኣሎ ብዛዕባ ባሕሪ ሕጂ እቲ ከምቲ መጀመርያ ዝነበረ ረስኑ ከምዘይኮነ እዩ ዝረኣየም ዘሎና ግን ገና እቲ ኢሹ ኣጀንዳ ኮይኑ ኣዘራራቢ ኮይኑ ይቕፅል ግን እናሃሰሰ በዚ ናይ እስራኤልን ፍልስጤን ዓብሊልዎ ስለ ዘሎ ብዙሕ ኣይኮነን ካብ ኤርትራውያን ካብ ኢትዮጵያውያን ዝመፁ መልሲ ተግባር ካብተን ከባቢ ዘለዎ ሃገራት ዝመፁ መልሲ ተግባር እዚ ነቲ ዘርኣየ ሾው ኦፍ ፎርስ ብብዙሕ መንገዲ ንውሽጣዊ ኩነታት ናይ ኢትዮጵያ መሊሱ ሓደ ጠበቕቱ እምበር ከም ዘይኮነ እዩ ዘርኢ ስለዝኾኑ ብመጠኑ ብመንግስቲ ኣይተረፈን እንድዩ ግን ናይ መንግስቲ ፕሮፓጋንዳ ጌርካ ገለ ምራት ኣብፅሓ ገለ ለንቀበ ይሰሚዕ ኣሎ ግን ኣብ ዝተፈላለዩ ማሕበራዊ ሜድያ ከም ኣርእስቲ ኮይኑ ከም ኢሹ ኮይኑ ይቕፅል እዩ ሓደ ሓደ እዞም ክሽልሞም ዝፀንሐ ሓቃይ እንታይ ንብል ነርና ዝሓለፈ እንታይ ኢለ ነይራ ኣብቲ ናተይ ድያ ዋላ ዝገዛ ኣይደኖ እዞም ክሽልሞም ዘሎ እዚኦም ሕጂ ኣጥቃዕትን ተዋጋእትን ክኾኑ ከዓ ብርሃኑ ጁላ ኣዚዝዎም ስለ ዝነበረ ድሮት መጥቃዕቲ ብዓሲዮም ተሸርመ ጀሚሮም ኣሎ ንኤርትራ እዞም ኣዲስ ኣበባ ዘሎ 300 ዝኾኑ 300,000 ዝኾኑ ኤርትራውያን ሒዝና ክንወቅ ኣለና ዝብሉ እውን መፅኦም ኣሎ ናይ ፅላለ ማለት ኩሎም ሰሚዕናዮም ሕጂ በዓል ክስተ ተበናዮም ሽሞም ምድማቕ ስለ ዝኸውን ከም ኩሎም ዝተሸለሙ ዕምባባ ክሳዶም ዝተነብሩሎም ሰባት ድሮ ጀሚሮም ኣለዉ ስለዚ ብካልእ መንገዲ እቲ መንግስቲ ገንዘብ ሂቦም ንሶም ይዛረብሉ ኣለዉ ማለት እዩ ኣብዚ ደገ እውን ገና እቲ ዘረባ ኣይተረፈን ኤርትራውያን እውን መልሲ ምሃብ ኣይገደፍናን ግን ካብቲ መጀመሪኡ ዝነበሮ ዝሕል ዝበለ ይመስል ካልእ ምዕባሌታት ኣብ ክልል ኣምሓራ ዘሎ ደምሲሶ እየ ሰላም ኣስፊና ገለ ዋላ ተበለ ናይ ከምኡ የለን
ኢትዮጵያ ጸጥታው ስጋት አለው ኢኮኖሚክ ክራይሲስ አለው እጂ ሁሉ ድጎማ ዝገብሮ ዝነበረ ናይ ነዳዲ ናይ ምግቢ ድጎማታት ወይና ይልዕል ኣሎ ስለዚህ ኣብ ኢትዮጵያ ሃይ ኢንፍሌሽን ከም ዝኸይድ ኣይንረስዕ ገለ ሪመርስ ንሰምዖ ዘለና እውን እዚ ወታደራዊ ምሕላም ገለመለ ይገብር ከም ዘሎ ቆሚያት መንእሰያት ብከምኡ ስራሕ እውን ምስ ዘይምህላው ውትድርና እናኸደ ነቲ ወታደራዊ ኩነታት ሓፂር ተዕሊም ጌርካ ናብ ወታደራዊ ልብሲ ልቢስካ ምሕዋስ ገለ ይርአ እዩ እዚ ኣብ ውሽጡ ጸጥታዊ ስጋት ኣሎ ነዚ ሕጂ ዘበጋገሶ ናይ ባሕሪ ናይ ገለ ሕቶም ክኸውን ይኽእል እዚያት እዩ ዘሎ እቲ ብኢትዮጵያ ደረጃ ክንሪኦ ከለና እቲ ካልእ ኣብ ትግራይ እውን ኣካል ኢትዮጵያ ስለ ዝኾነ ካብ ትግራይ ዝተርአየ ምዕባለ ኢና ኣለና ማለት እዩ ኣካልናት እዩ ስለዚ ኣብ ትግራይ እዚ ዝረኣናዮ ድሕሪ ኩናት ፖስት ወር ዝመፅእ ሳዕቤን ኩሉ ግዜ ክንሪኦ ዘለና ቅድሚ ሕጂ እውን ንብል ነርና ናይ ትግራይ ፀገም ኩናት ከለዉ በለው ኩሉ ከለዉ መን ኣለኹ መኻ ክብሉ ከለዉ ይኮነ እቲ ድሕሪ ኩናት ዘሎ ሳዕቤን ዝተኸተልካዮ ዝንቡዕ ኣጣማምታ ዘበገሶ ስትራቴጂ ፈይል ኮይኑ ፈጋዕጋዕ ኢሉ ምስ ወፀ ሸሓት ሰባት ኣወዲእካ መንእሰያት ህፃውንቲ ቆልዑ ኮፍ ኣቢልካ ድሓር ሓዘን ኢና ርኢና ትግራይ ሓዘን ኣብ ሙሉእ ክልል ማለት ኣብ ሙሉእ ዓለም ዝነብር ትግራዋይ ኣብ ሓዘን ዘሎ ክሳብ ሕጂ ካብቲ ትሮማቲ ኣይወፀን እታ ኢኮኖሚክ ምባል ተካይዱ እንድሕር ኢልካ ወላሕን ብፕሮፓጋንዳ ፀላእትና ይወፁን ወረርቲ ይወፁን ንኤርትራ ምክፋል ንኤርትራ ምፅላም ጀኖሳይድ ኣካዮ ኣብ መሬትና ኣለዉ ገለ እዚ ዝፀንሐ ፕሮፓጋንዳ እዩ ከይዱ ክኽውልዎ ዋላ ተደለዩ እቲ ዝሓቅዎ ቁስሊ ፈጃዕጃዕ ኢሉ ኩሉ ሰብ ብዝሪኦ ጨንዩ ኣብ ዝወፀሉ ርኢናዮም ኣብ ክልተ ተገማሚዖም ኣብ ክልተ ባል ኣብ ሰለስተ ባል ኣብ ካልእ ክገማምዑ ክእሉ እዚ ውፅኢት ናይ ፍሽለት ውፅኢት ናይ ዝንቡዕ ናይ ወያነ ሰበስልጣን ከዓ ክእከቡ ከለዉ ክሰሓቀሉ ሓደ መስሉ ፀላእትና ከይፈልጡና ኢሎም እዮም ኣብ ውሽጦም ዘሎ ቁስሊ ናይ ነዊሕ እዋን እዩ ሓደ ንእሽቶ ጉጅለ ንኩሉ ጨፍሊቆ ስለ ዝፀንሐና ልዕሊ 30 ዓመት ስለዚ ከምኡ ኢሎም ክኸዱ ዝደልዩ ገበን ዝሕቶ ከምዚ እትሪእዎ ዘለኹም እቲ ጉዳይ ኣዝዩ ሴንሲቲቭ እናኾነ ይኸይድ ከም ዘለዎ ግን ብመጠኑ ድማ እቲ ኩሉ ዳይናሚክስ ንሪኦ ኣለና ኣብ ካልእ ግዜ ድማ ዝተፈላለየ ኣርእስቲ ከምፃልኩም እየ ኣብዚኣ ድማ እዛ ጉዳይ ናይ ጀኖሳይድ ኢሎም ዝግስግስዋ ዘለው ሓንቲ ሓበሬታ ወፂኣ ኣላ እስከ ንስራኤል ኣብዚ እንታይ ዝብል ዘሎ እዛ ዘረባ ናቱ ስምዕዋ ፅቡቅ ጌርኩም ኣብቲ ጀኖሳይድ ኣብ ዓድና ተፈፂሙ ክብሉ ከለዉ ባዕሎም ዝገበርዎ ድራማ መጀመርያ ምክንያቱ ሓደ ካብቲ ካብ ቃላትካ ክብገስ ዘለዎ መራሕቲ ናቶም እንታይ ይዛረቡ ከም ዝነበሩ ኣብቲ መጀመርያ ስምዑ ሕጂ ስቕ ኢልኩም ዝውግእ ናይ ፍሉይ ሓይሊ ናይ ሚሊሻ ይኮነ ናይ ህዝቢ ናይ ኩሉ ህዝቢ ስለ ዝኾነ ድማ ህዝባዊ ኩናት ኢና ንለውሲ ወራር እዩ ዝግመፅ ዘሎ ህዝባዊ ኩናት ኢና ንሕና ንውልዕ ህዝባዊ ኩናት ናይ ህዝቢ ውግእ ማለት እዩ ኩሉ ዝሳተፈሉ ማለት እዩ ካብ ቆልዓ ጀሚር ኩሉ ናይ ወታደራት ግጥም ዝበሃል ይብልና ንሕና ወታደር ስለ ዘልየና እንተዘይኮይኑ ኩሉ እዩ በብዓቕሙ ዋጋ እዩ ክምክት እዩ ኩሉ ትግራዋይ ካልእ ዝድግፍ ክድግፍ እዩ ግን ንሕና ኩሉ ከም ተጋሩ ክንገጥም ኢና ሓድነትና ሒዝና ስለዚ ፍትሓዊ ኩናት እዩ ፍትሓዊ ኩናት ስለ ዝኾነ ድማ ክንስዕሮም ኢና ፀጊብና ኣይኮንና ፊዕፊዕልና ኣይኮንና ብጉልበቱ ከንበርከና ንዝመፀ ክንቀብሮ ኢና ብስሩ ታሪክና ንሱ እዩ እዚኣ ክትፍለጥ ኣለዋ ዓላማታት ናይ ምሳል መጥቃዕቲ ምግባር ክንቅፅል ኢና እዚ ንባህር ዳር ንጎንደርን ጥራሕ ዝተወሰነ ክኸውን ይኽእልን ዝኾነ ይኹን ምንቅስቃስ ዝግበረለን ናይ ኢትዮጵያ ከባቢታት ካብ ጥቃዓት ወፃእ ክኾና ይኽእላን በዚ ዝግልፅ ክኾን ክእል ኣሎ ኣብዘን ቀፀልቲ 2-3 መዓልቱ ኣብ ውሽጢ ኤርትራ ኾነ ኣብ ውሽጢ ካልኦት ከባቢታት ኢትዮጵያ ባህር ዳርን ጎንደርን ሓዊስካ መጥቃዕትታት ክንቅፅል ኢና ማለት እዩ ከም ትሪእዎ ዘለኹም ዝተፈላለየ ሓበሬታ ንርኢ ፀኒሕና ንመጥቃዕቲ ድልውነት ከም ዝነበሮም ኩሉ ሰብ ኣብቲ ውግእ ተዋጋዒ ምዃኑ ተሳታፊ ምዃኑ ንሳቶም ድማ መጥቃዕቲ ክገብሩ ድልውነት ከም ዝነበሮም ብኣፎም ይነግሩ ነይሮም ስለዚ እዚ ኦልሬዲ ቅድሚ እቲ ኩናትን ኣብቲ ኩናት ዝጅምረሉ ዝነበረን ግዜ እዩ ሎሚ ኣብዚ እዋን እዚ ብዙሕ መዘከርታ ናይቲ ንሳቶም ቅድሚ 3 ዓመት ዝሃረምዎ ነቲ ኢትዮጵያውያን ኣብ ትዊተር ብዙሕ ግዜ ፖስት ይገብሩ ኣለዉ ሰራዊትና ዝተሃረመሉ ግዜ ኣይንርስዕን ኢና ብምባል ብዙሕ እንታሽሙ ይገብሩ ኣለዉ ብሓፈሻ ግን እቲ ኩነታት እዚኣ እውን ከም ዶኩመንት ሒዞም ኣለዉ ኩልኩም ክትፈልጡ ኣይለየ ስለዚ ኣገዳስነት ናይቲ ኩነታት ናይቲ ምዕባለታት ባዕሎም ካብ ዝብልዎ ዝነበሩ እውን ከም ሰነድ ክትሓዝ ይኽእል እናበልና ነቲ ኩነታት ዕሽሽ ኢልና ከይንርዮ ኣብ ትዊተር ተሳትፎ ግበሩ ፖስት ክንገብር ከለና ንዑ ሪትዊት ብምግባር ሃሽታግ ብምግባር ነቲ ኢንፍሉወንስ ናትና ክንዕቢ ክንፍትን ኢና ምስ ዘሎ ኩነታት ድማ ምንቅስቃስ ከድልየ እዩ ቀሊል ኣይኮነን ካብቲ ወታደራዊ ውግእ እቲ ከምዚ ኣብ ዝሕድ ምስ በልካ ዝግበር ዲፕሎማስያውን ፖለቲካውን ውግእ እቲ ዝሓየለ ብፍላይ ኤርትራ ኣብ ወታደራዊ ተሳዒራ ኣይትፈልጥን እያ ንሪኣ ዘለና እቲ እንኮ ፀገም ናይ ኤርትራ ዝኸውን ዘሎ ተደጋጋሚ እቲ ዲፕሎማስያዊ ፖለቲካዊ ከምኡውን እዚ ኢኮኖሚካዊ ተፅዕኖታት ካብ ካልእ ሓይልታት ዝመፅእ እዚ ድማ እቲ ህዝቢ ኣብ ደገ ዘሎ ብፍላይ ኣብ ኣሜሪካ ዘሎ ብዝያዳ ክሰርሓሉ ከምኡውን ኣብ ኤሮፓውን ኦርጋናይዝድ ዝኾነ
ዝኾነ ነገር ክግበረሉ ዝኽእል መንገዲ እቲ ብጣዕሚ ክሕሰበሉን ክስራሓሉን ዘለዎ ኢለ ይምሕፀን ኣነ ኣብዚ እዋን እዚ ነዛ ቪድዮ ከይንዋሓልኩም ኣብዚ ክውድእ ኣብ ካላርሲ ምስቲ ዘሎ ኩነታት ክሕግዝ ዝኽእል እዩ ዝበልክዎ ከምፅየ ላይክ ምግባር ሰፖርት ምግባር ከም ወትሩ ፅቡቅ ጌርኩም ትገብርዎ ካብ ልቢ የመስግን ቀፅልዎ ነተድልያ እንተይልኩም ኣብ ካልኦት ሼር ግበርዋ ዝኾነ ዝውሰኽ ርእይቶ ሓሳባት ድማ ሓጋዙ ስለ ዝኾነ ኣብ ኮሜንት ሴክሽን ግረፍ እናበልኩ ናይ ሎም ኣርስቲ ኣብዚያ ክገትፈኩም እየ ኣብ ካልእ ክሳብ ንራኸብ ተፅብቑ ዓለምና ብኣርቲፊሻል ኢንቴሊጀንስ ብብሎክቼን ቴክኖሎጂ ከምኡውን ብሮቦታት ትሕንበበሉ ዘላ እንታይ ዓይነት መንገዲ ወይ ጉዕዞ እንተወሰድናዩ ዘዋፅኣና ንዝብል ሕቶ ክሕግዝ ምንታል መጀመርያ ኣብ ሓንቲ ስራሕ ኣብ ሓደ ዓውዲ ሰርቲፊኬት ወይ ስራሕ ሒዘ ክነብር የምባል ፅቡቅ ውሳነ ኣይኮነን እንታይ ዳ መጀመርያ ነቲ ቴክኖሎጂ ዝሕንበበሉ ዘሎ ሓድሽ ሴክተርስ ኣብኡ ኢንቨስት ክንገብር ኣለና ብመንገዲ ስቶክ ማርኬት ከምኡውን ንበዓል ክሪፕቶ ከረንሲ ፈሊጥና ዝተውዒልና ክንጥቀመሎም ክንክእል ኣለና እዚ ዕድል እዚ ዝድገም ዕድል እውን ኣይኮነን ካልእ ድማ ነቲ ቴክኖሎጂ ከይወሓጠና ከሎ ክንመሃሮ ክንብገስ ኣለና እንታይ ዓውዲ ክንፈልጥ ኣለና እዚ ተማሂረ ቅድሚ ሕጂ ዘይኮነስ ከም ብሓድሽ ክንመሃር ክንብገስ ኣለና ንዑ ዝሕግዝ ፕሮግራማት ድማ ኣለና ኣትይኹም ራእይዎ ሕጉሰኩም ድማ ይኽእል እዩ ቴንክ ዩ ظروف متائخة زائري ترانا دي بحري خمول زري نعقات فري اصبح انتبو بالحق بلازبو تحسس سلمي لو ما خمت مالي امينة امينة مريض عقا حيزة